سلام كما يتنحو كبرات تخطاتلتي كداموت ميديا نساعات زدالنا لكم واناون تكساتن حابرتاتنا لكم كريبنا لنام كتكتاتولنا قدمان ايو قدمي اقنا نيشانلنا لايك سبسكرايبن شيرن جيرو كتابعنا بزاقات عمزي كنزاخر نفوتهم نابزل برام كنساقر فاشيشتاوي أبي أحمد بكتما ماجو دبداب كبرتي أطواراتن درونن كم زكايدت فليتهم ዝተፈላላዩ መራሕቲ ዓለም ትካላትን ብዛዕባ ደቡብ ኣፍሪካ ዝተገበረ ስምምዕ መልእኽቶም ኣመሓላሊፎም ቀዳማይ ሚኒስትር አብይ አሕመድ ኣብ ዘስምዖ መደረ ብሙሉእ ልብና የቕረ ክንብልን ሓድነትን ሰላምን ኢትዮጵያ ክንመልስ ንደሊ ክብል ተዛሪቦም ፖለቲከኛት ጀዋር መሐመድን አብርሃ ደስታን እቲ ኣብ መንጎ መንግስቲ ትግራይን ኢትዮጵያን ዝተበጽሐ ስምምዕ እወንታዊ ምዃኑ ብምግላጽ ብዘይወዓል ሕደር ክትግበር ሓቲቶም ቀዳማይ ሚኒስትር እስራኤል ነበር ቤንጃሚን ኔታንያሁ ብደገፍ ሕሉፋት የማናውያን ናብ ስልጣን ክምለሱ ተቃሪቦም ከም ዘለው ይገለጻሉ ናብ ዝርዝሮም ሰይርና ኣለና ፋሺስታው አብይ አሕመድ ሎሚ ኣብ ከተማ ማጨው ደብዳብ ከበድቲ አጽዋርን ድሮንን ከም ዘካየደ ተሓቢሮም ፋሽስታውያን ጸላቲ ኣብ ከተማ ማጨውን ከባቢያን ኣብ ዘካየድዎ ተደጋጋሚ ደብዳብ ከበድቲ ጽዋርን ድሮን ኣብ ልዕሊ ሰላማውያን ሰባት ሞትን ከበድቲ መቁሰልትን ኣብጽሖም ኣለዉ እዚ ኣብ ልዕሊ ሰላማውያን ሰባት ይፍጸም ዘሎ ጽንተት ህዝቢ ትግራይ ብዘላቕነት ቅለ ድማ ቃልስና ክንሕይል ይግባእ ተባሂሉሎም ምክትል ሜዲካል ዳይሬክተር ሆስፒታል ለምለም ካርል ማጨው ዶክተር ይብራህ ገብረመድህን ፋሽስታዊ አብይ አሕመድ ኣብቲ ከባቢ ዘካይዶ ተደጋጋሚ ደብዳብ ከበድቲ ጽዋራትን ድሮንን ግዳይ ዝኾኑ ብርክት ዝበሉ ሰላማውያን ሰባት ይመጹ ከም ዘለው ድማ ኣብሪሆም ኣለዉ ብሰንኪ ክባን ዕፅዋን ኣጋጢሙ ብዘሎ ሕፅረት መድሓኒትን ግልጋሎት መጓዓዝያን እውን እቲ ጸገም ዝያዳ ይጋድድ ከም ዘሎ እዮም ዶክተር ይብራህ ኣረዲዮም እቲ መእመን ዘይብሉ መምሰል መራሒ ህዝቢ ኢትዮጵያ አብይ አሕመድ ኣብ ጽባሕ ስምምዕ ዘተ ሰላም እዚ ኣረሚናዊ ጨፍጫፍ መቕጻሉ እቲ ናይ ክልቲኦም ስምምዕ ኣብ ሕቶ ምልክት ዘእቱ ኮይኑሎም ዋና ጸሐፊ ሕቡራት ሃገራት ነቲ ኣብ መንጎ መንግስቲ ትግራይን ኢትዮጵያን ዝተበጽሐ ስምምዕ ሰላም ነቲ ደማዊ ኩናት ንምቁራጽ ውሳኔ ቀዳማይ ስጉምቲ ክብል ንኢዱ ዋና ጸሐፊ አንቶኒዮ ጉተሬዝ ቡሃቢ ቃል ኣቢሎም ኣብ ዘውጽዎ መግለጺ ብሓልዮት ሕብረት ኣፍሪካ ዝተገበረ ስምምዕ ነቲ ናይ ብዙሓት ህይወትን መነባብሮን ዘዕነወ ኩናት ንምቁራጽ ተስፋ ዘለዎ ጅማሮ ምዃኑ ኣብሪሆም ጉተሬዝ ኢትዮጵያውያንን ማሕበረሰብ ዓለምን ነቲ ብመንግስቲ ትግራይን ኢትዮጵያን ዝውሰድ ዘሎ ውሳኔ ስጉምቲ ክድግፉውን ጻውዒት ኣቕሪቦም ክልቲኦም ወገናት እቲ ሃገር ናብ ሰላምን ምርጋዕን ንምምላስ ኣብቶም ዝተረፉ ጉዳያት ነባሪ ፖለቲካዊ ስምምዕ ንምብጻሕ ብመንፈስ ዕርቂ ድርድር ክቕጽል ከም ዝድግፉ ድማ ገሊጾም ንኹሎም ኣብ ምውሓድን ምምራሕን እቲ ድርድር ዝተሳተፉ ወገናት ዘመስገኑ አንቶኒዮ ጉተሬዝ ኩሎም ወገናት እቲ ተኹስ ደው ምባል ዝፈጠሩ ዕድል ተጠቒሞም ቀረብ ሰብኣዊ ሓገዝ ንምስላጥ ስራሕ ናይቲ ብህፁፅ ዘድሊ መሰረታዊ ኣገልግሎት ክጅምሩን ተማሕፂኖም ውድብ ሕብራት ሃገራት ነቲ ብሕብረት ኣፍሪቃ ዝመራሕ ቀጻሊ መስርሕ ንምድጋፍን ንዝተጸገሙ ሓገዝ ንምሓብን ክሰርሕ ክብሉውን ሓቢሮም ብተዛማዲ ዋና ጸሐፊ ጉዳያት ወጻኢ ኣሜሪካ አንቶኒ ብሊንከን ኣብ ዘሕለፍዎ መልእኽቲ ነቲ ኣብ መንጎ መንግስቲ ትግራይን ኢትዮጵያን ዝተኸተመ ስምምዕ ምቁራጽ ተጻብኦታት ንቕበል ክብል ገሊጹሎም ብተወሳኺ ሕብረት ኣፍሪቃ ክልቲኦም ወገናት ናብዚ ንኽበጽሑ ንዘካየዱ ዕቱብ ጻዕሪ ድማ መጉሊሶም መንግስቲ ትግራይን ኢትዮጵያን እቲ ንኽልተ ዓመት ክካየድ ዝጸንሐ ኩናት ደው ንኽብል እቲ ዝተበጽሐ ስምምዕ ቀጻልነት ንኽህልዎ ዝርርብ ክቕጽሉን ገደብ ኣልቦ ሰብኣዊ ረድኤት ክኣቱን ከምኡውን ሰላማውያን ሰባት እኹል ውሕስነት ናይ ሓልዋ ክግበረሎም ኣብ ስምምዕ ምብጽሖም መንግስቲ ኣሜሪካ ኣድናቆቱ ገሊጹም ብሊንከን ኩሎም እቶም ኣሸማገልቲ እዞም ንኽልተ ዓመታት ኣብ ኩናት ተጸሚዶም ዝጸንሑ ክልቲኦም ኣካላት ናይ ሰላም ስምምዕ ንኽፍርሙ ዝገበርዎ ጻዕርን ደቡብ ኣፍሪካ እቲ ዘተ ንምእንጋድ ንዝወሰደቶ ተበግሶን ዘለዎም ናዕዳ ድማ ገሊጾም ኣለዉ መንግስቲ ኣሜሪካ ኣብ ዘውፅኦ መግለጺ እቲ ብሕብረት ኣፍሪካ ብሕቡራት ሃገራት ብኢጋድን ካልኦትን ኣብ ስምምዕ ዝተበጽሐ ውዕል ሰላም ተግባራዊ ንኸውን ኣሜሪካ እኹል ደገፍ ከም ትገብር ድማ ገሊጾም መግለጺ ኣሜሪካ ብተወሳኺ ቀዳማይ ሚኒስትር ኢትዮጵያ አብይ አሕመድ ንጻዕሪ ሕብረት ኣፍሪካ ምምስጋኑ ብምድናቕ በቲ ኩናት ዝዓነወ ዳግማይ ኣብ ምህናፅን ኣብ ምልማዕን ንዝወስዶ ተበግሶ ኣሜሪካ ከም ትድግፎ ድማ ሓቢሮም ቀዳማይ ሚኒስትር አብይ አሕመድ ኣብ ክልል ደቡብ ከተማ ኣርባ ምንጭ ኣብ ዘስምዖ መደረ ብሙሉእ ልብና የቕረ ክንብልን ሓድነትን ሰላምን ኢትዮጵያ ክንመልስ ንደሊ ክብል ተዛሪቦም
ወሲኹ ድማ ህዝቢ ትግራይ መልኪቶ ብዝሕለፎ መልእኽቲ ትግራይ ዳግም ንምህናፅን ናብቲ ናይ ቀደም ስምዒት ሃገር ንምምላስን ብሓባር ደው ክብሉ ብትሕትና ኣሓትት ኣለኹ ክብሉ መልእኽቲ መሓላሊፉ ቀዳማይ ሚኒስትር አብይ ዘለና ተኻፊልና ነቲ ኣብ ትግራይ ዝተጎድአ ህዝብና ክንሕግዝ ምስ ንኽእል እዩ ጅግንነትና ዝረጋገጽ ክብል እውን ወሲኹሎም መላ ህዝቢ ትግራይ ከመሓላልፎ ዝደሊ መልእኽቲ ዘየድሊ ኩናት ዘየድሊ ጉድኣት ከብቅዕ ኣለዎ ብምባል እውን ተዛሪቡ እትስምዕ ኢትዮጵያ ዘቕረበቶም ድሌታት ሙሉእ ብምሉእ ዘማልአ እዩ ክብል ዝተዛረበ አብይ አሕመድ ኣብቲ ዝርብ ሰላም ክልቲኦም ወገናት ተጻብኦታት ንምቁራጽ ዘይተገደበ ሰብኣዊ ሓገዝ ምብጻሕን ሓይልታት ትግራይ ዕጥቂ ምፍታሕን ዝርከብዎም 12 ነጥብታት ኣብ ስምምዕ በፂሖም ኣለዉ ቀዳማይ ሚኒስትር አብይ ትማል 23 ጥቅምቲ 2015 ኣቆጻጽራ ግዝ ብማሕበራዊ መራኸብታት ኣብ ዝዘርግሖ መግለጺ እትስምዕ ሰላም ነቲ ቅድሚ 4 ዓመት ንፈረቓን ዝጀመረ ለውጢ ንቅድሚት ንምስጓም ልዑል ኣበርክቶ ከም ዘለዎ ምሕባሩ ዝዝከር እዩ ስለዝኾነ እውን ፈተውቲ ኢትዮጵያ ኣብ ዳግመ ህንፀት እቲ ብኹናት ዝተሃስየ ከባቢ ንሓፈሻዊ ልምዓትን ዘለዎም ደገፍን ክሕይሉ ሓቲቱሎም እቲ ዝርብ ሰላም ውጽኢታውን ንኸውን ጻዕርን ዝገበሩ ኣካላት ዘመስገነ ኮይኖም ንላዕለዋይ ወኪል ቀርና አፍሪካ ሕብረት አፍሪካ ኦሉሴጉን ኦባሳንጆ ንፕሬዝዳንት ኬንያ ነበሩ ሁሩ ኬንያታ ንምክትል ፕሬዝዳንት ደቡብ አፍሪካ ነበር ፋሙዚላ ላምቦ ንፕሬዝዳንት ደቡብ አፍሪካ ሲሪል ራማፎሳ ብምፍላይ ምስጋና ኣቕሪቦም ምዝት ኣሳሲሩን 10 መዓልቲ ኣብ ደቡብ አፍሪካ ክካየድ ጸንሐ ዘተ ሰላም ብ12 ነጥብታት ዝሓዘ ውዕል ሰላም ድሕሪ ምዝዛሙ ዘላቂ ሰላም ዘምጽእ ህዝቢ ትግራይ መሰረታዊ ጸገማቱ ዝፈትሕን ምዃኑ ሚኒስትር አገልግሎት ኮሙኒኬሽን ኢትዮጵያ ለገሰ ቱሉ ገሊጹሎም ሚኒስትር ለገሰ ቱሉ ኣብ ናይ ውልቆ ሕሳብ ማሕበራዊ ሚድያ ዝለጠፎ ጽሑፍ እቲ ውዕል ሰላም ሕገ መንግስታዊ ስርዓትን ሃገራዊ ረብሓን ብዘኽብር መልክዑ ተዛዚሙ ኣሎ ክብል ተዛሪቡ ኣስዒቡ ተዓወት ናይ መላ ህዝቢ ኢትዮጵያ ዓወትዩ እታ ሰዓረት ድማ ኢትዮጵያ ክብል ተሰሚዑ ፖለቲከኛታት ጀዋር መሐመድን አብርሃ ደስታን እቲ ኣብ መንጎ መንግስቲ ትግራይን ኢትዮጵያን ዝተበጽሐ ስምምዕ እወንታዊ ምዃኑ ብምግላጽ ብዘይወዓል ሕደር ክትግበር ሓቲቶም ፍሉጥ ፖለቲከኛ ጀዋር መሐመድ እቲ ካብ ደቡብ አፍሪካ ዝተሰምዐ ዜና እወንታዊ ምዃኑ ብምጥቃስ መንግስቲ ትግራይን ኢትዮጵያን ከምኡውን ኣሸማግልትን ካልኦት ዝምልከቶም ኣካላትን ነቲ ስምምዕ ብቕልጡፍ ከተግብርዎ ከም ዝግባኦም ተሓሳሲቦም ኣባል መሪሕነት ውድብ ዓረና ኣይተ አብርሃ ደስታ ብወገኑ እቲ ስምምዕ ተፈሪሙሎም ፈተውቲ ሰላም ተሓጒስና ኣለና ብዘይወዓል ሕደር ግብራዊ ክኸውን ድማ ንጽበ ክብል ኣብ ማሕበራዊ መራኸቢ መልእኽቱ ኣስፊሮም ቀዳማይ ሚኒስትር እስራኤል ነበር ቤንጃሚን ነታንያሁ ብደገፍ ሕልፋት የመናውያን ናብ ስልጣን ክምለስ ተቃሪቡ ከም ዘሎ ይግለጽ ኣሎ بمسرت كساب حجز تقلت وتيت إسرائيل تمالز تخيد بايتو أو مرتام تي بناتانياهو زمرح يمانا وبوليتيكاو كترين كاميتنا إسران منابر سسان حموشن كعوات تثبيت تغيير للام انتخوانا عواتو بدقف فلوف حقراو سلفي حيمانو تاوي تيوناوي نترحيو كسامر زخل مرحتي نايت حلوف يمانا وسلف زخونم ኢታማር ቤን ጊቨርን ቤዛለል ስሞትሪክን አንጻር ዓረብ ዘውጽዎ መግለጽታቶም ዝፍለጡም ነታ ሀገር ምእዛት ዘይኮኑ ፖለቲከኛታትን ሲቪላውያንን ካብታ ሀገር ክትረዙውን ክጽውዑ ጸኒሖም በን ገቪርን ሰዓቢ ሓደ ሜርካን ዝተባሃለ ሕሉፍ ሀገራውን ዓሌታውን መንባሩ ይፍለጥ ውድብ ናይታ ዓሌታውን መንባሩ ዝፍለጥ ካህን አሸባሪ ጉጅለ ተባሂሉውን በአሜሪካ ዝተመዝገበ ኮይኑም ኢታማር ቤን ገቪርን ውን በዓሌትነትን ጽልኢ በመዝርጋሕን ገበረኛ ኮይኑ ዝነበረዩም ኣብዚ ቀረባ እዋን ኣብ ምብራቕ ኢየሩሳሌም አንጻር ፍልስጤማውያን ናዕበኛታት ሽጉጥ መውጽኡን ንብዙሓት ኣዘራሪቡ እዮም ድሕሪ መረጻ ኣብ ዝሃቦ ጋዜጣዊ መግለጺ ግን ንመላእ እስራኤል እንተላይ ነቶም ዝጸልኡኒ ክሰርሕ ክብል እዩ ቃል ኣትዩ ዘሎም ኣስታት 86 ሚእታዊት ናይቲ ድምጺ ብወግዒ ድሕሪ ምንጋሩ ደገፍቲ ናይቲ ሕሉፍ ሃይማኖታዊ ሰልፊ ኣብ ምብራቕ ኢየሩሳሌም ኣብ ልዕሊ ዝርከቡ ፍልስጤማውያን ጸርፊ ንኣማንን ክድርብዩ ተራዮም መርሐ ሰልፊ ሊኩድ ዝኾነ ቤንጃሚን ነታንያሁ ማሊ ወጋሕታ ኣብ መደበር መረጻ ናይቲ ሰልፊ ብምኻድ ዝተጎናጸፈ ዓወት ምስ ደገፍቱ ጸንቢሉ ህዝቢ እስራኤል ኣባና ዓብይ እምነት ከም ዘለዎ ዝገልጽ ዓወት ተጎናጺፍና ኣለና ክብል እውን ንደገፍቱ ተዛሪቦም ኣቐዲሙ እቲ ንሱ ዝመርሖ ቁጽሪ ዝተፈላለያ ሰልፍታት ብውሕዱሳን ሓደን መናብር ከም ዝተዓወተ ምስተፈልጠ ደገፍቱ ቢቢ ዝብል ቅጽል ስሙ እናጸውዑ ሓጎሶም ክገልጹ ጀሚሮም በአንጻሩ ኣብ ስልጣን ዘሎ ቀዳማይ ሚኒስትር ያኢር ላፒድ ኣብ ደንበ ናይቲ ንሱ ዝመርሖ የሽዓቲድ ዝተባሃለ ሰልፊ ብምኻድ ክሳብ ሽዑ ዋላ ሓደ ዝተወሰነ ነገር ከም ዘይነበረ ተዛሪቦም ወዲ 73 ዓመት ቤንጃሚን ነታንያሁ ኣብታ ሃገር ካብ ዘለዎ ዓበይትን ኣዘራርብትን መራሕቲ ኮይኑ ብደገፍቱ ክቱር ተቐባልነት ዘለዎ እዩ
مباركسن ቻናልና ቀዳሞት ሚዲያ ክትከታተሉ ጸናኹም ክቡራትን ፍትዋትን ተኸታተልትና ነሳዕ ዘዳልናልኩም ዜናታት ነዚኦም ይመስሉ ነይሮም ብቐጻሊ በኻሎት ሓበሬታት መልስና ክንራኸብ ኢና ክሳብ ሽዑ ሰላም